ውድብ ህወሓት ሰራዊት ትግራይ ዝምልከት ሓዱሽ መግለፂ ኣውፂኡ። ምስጢራዊ ዕርቂ ሻዕብያን ብልፅግናን ተጋሊፆም። ኣርሚ 70 ኣብ ምዕራብ ትግራይ ሰፋሕቲ ግዝኣታት ከም ዝተቋፀረት ተሓቢሮም። ኣርእስተ ዜናና ነዚኦም ይመስሉ ነይሮም። እዚ ሕብረት ሚድያ ኔትወርክ እዩ። ዝኸበርኩም ተኸታተልትና ክሳብ መወዳእታ ሙሉእ ትሕዝቶና ክትከታተሉና ብኽብሪ እንዳዓደምና፣ ሕዚ ድማ ናብ ዋና ዝርዝር ዜናና ክንሓልፍ። ምስጢራዊ ዕርቂ ሻዕብያን ብልፅግናን ተጋሊፆም። ሻዕብያን ብልፅግናን ኣብ ልዕሊ ህዝቢ ትግራይ ብዝፈፀምዎ ጀኖሳይድ ኣብ ዓለም ለኸ ቤት ፍርዲ ክቐርቡ ዝግብኦም ገበነኛታት ከም ዝኾኑ ዘይሻራዊ ኣካላት ይኹን ጉጅለ መፅናዕቲ ጀኖሳይድ ትግራይ ይፋ ዝገበርዎ ውፅኢት መፅናዕቲ የረጋግፅ። ብልፅግና ኣብ ልዕሊ ህዝቢ ትግራይ ጀኖሳይድ ዝፈፀሙ ኣካላት ብምዕዳም፣ ሻዕብያን ፋኖን ድማ ኣብ ልዕሊ ህዝቢ ትግራይ ዝፈፀምዎ ጀኖሳይድ ንግዚኡ ብፅምዶ ተሸፋፊኑ ይሓልፍ እኳ እንተሃለወ፣ እዞም ገበነኛታት ኣብ ልዕሊ ህዝቢ ትግራይ ዝፈፀምዎ ገበን ግን ክርሳዕ ዘይኽእል ፀሊም ታሪክ ከም ዝኾነ ተገሊፆም። ስለዚ ድማ ሻዕብያ ይኹን ብልፅግና ናይ ግዜ ጉዳይ እምበር ካብ ተሓታትነት ከም ዘየምልጡ ሰብ ሞያ ሕጊ ዝሃብዎ መግለፂ የረድእ። እዚ ከምዚ ኢሉ እናሃለወ ብልፅግናን ሻዕብያን ምስጢራዊ ስምምዕነት ከም ዝገበሩ ምስጢራዊ ሓበሬታታት እናወፁ ይርከቡ። እቶም ምስጢራዊ ፍልፍላት ከም ዝገለፅዎ ሻዕብያን ብልፅግናን ተደጋጋሚ ድርድራት ከካይዱ ከም ዝፀንሑ ዝገለፁ እንትኾን፣ ብልፅግና ኦሮሞ ወደብ ዓሰብ ንምቁፅፃር ዝነበሮ ትልሚ ንኽዓፅፍ ከም ዝተገደደ ተፈሊጡ። ብልፅግና ኦሮሞ ኣብ ልዕሊ ኤርትራ ወተሃደራዊ ስጉምቲ ብምውሳድ ወደብ ዓሰብ ናብ ኢትዮጵያ ክምልሳ እየ እናበለ ወፍርታት ክገብር እንተፀንሐ እኳ፣ ሕዚ ናይ ኤርትራ ወተሃደራዊ ዓቕሚ ምስ ገምገመ ጉዳይ ቀይሕ ባሕሪ ከም ዝገደፎ ምስጢራዊ ፍልፍላት እናገለፃ ይርከባ። ኣብይ ኣሕመድ ንልዕሊ 2 ዓመታት ጉዳይ ወደብ ተጠቒሙ ትኹረት ህዝቢ ኢትዮጵያ ተቋፂሩ ከም ዝፀንሐ ዝፍለጥ እንትኸውን፣ ሕዚ ግን ዘየዋፅኦ ምዃኑ ምስ ተረድአ ጉዳይ ቀይሕ ባሕሪ ክርስዖ ከም ዝተገደደ ተፈሊጡ። ይኹን እምበር ኣብይ ኣሕመድ ዓብዪ ኣጀንዳ እንተዘይፈጢሮም ኣብ ስልጣኑ ክቕፅል ስለ ዘይኽእል ቀፃሊ ትኹረት ህዝቢ ኢትዮጵያ ክስሕብ ዝኽእል ኣጀንዳ ጉዳይ ህወሓት ከም ዝኸውን እናተገለፀ ይርከብ። ካብ ፍልፍላት ኣራት ኪሎ ዝተረኸበ ሓበሬታ ከም ዝሕብሮ ድማ ጉዳይ ህወሓት ዋና መነጋገሪ ኣጀንዳ ኮይኑ ንክቕፅል ብልፅግና ኣድላይ ምድላዋት ከም ዝገበረ ተገሊፆም። ብልፅግና ጉዳይ ህወሓት ኣጀንዳ ኮይኑ ንክቕፅል ዝመረፀሉ ምኽንያት ድማ ምስ ህወሓት ዝግበር ዝኾነ ይኹን ጎንፂ ብቐሊሉ ቀልቢ ህዝቢ ኢትዮጵያ ክስሕብ ስለ ዝኽእል እዩ ክብሉ ሊቃውንቲ ፖለቲካ ይገልጾም። ኣርሚ 70 ኣብ ምዕራብ ትግራይ ሰፋሕቲ ግዝኣታት ከም ዝተቋፀረት ተሓቢሮም። ካብ ፍልፍላትና ዝተረኸበ ሓበሬታ ከም ዝሕብሮ ምዕራብ ትግራይ ንተጋሩ ሲኦል እንትትኸውን ንብልፅግና ኦሮሞን ተለኣኣኽቱን ግን ዋና ፍልፍል ሃፍቶም ኮይና ተገልግል ከም ዘላ ይፍለጥ እዮም። ጀነራላት ኣብይ ኣሕመድን ላዕለዎት ሰበ ስልጣን ብልፅግናን ኣብ ምዕራብ ትግራይ ሰፋሕቲ ናይ ሕርሻ ግዝኣታት ከም ዘለዎም ካብ ምስጢራዊ ፍልፍላትና ዝተረኸበ ሓበሬታ የረድእ። እዞም ሰበ ስልጣን ብልፅግና ኣብ ምዕራብ ትግራይ ሰፋሕቲ ግዝኣታት ወኒኖም ዝርከቡ ብቤተሰቦም ከም ዝኾኑ እቶም ፍልፍላት ወሲኾም ገሊፆም። ህዝቢ ትግራይ ኣብ ውሽጢ ኬንዳ ኮይኑ ንዓመታት ብሰላሕታዊ ፅንተት እናፀነተ እናሃለወ መሬቱን ግዝኣቱን ግን ብባዕዳውያን ወረርቲ ተወሪሩ ከም ዝርከብ ተሓቢሩ። እዚ ከምዚ ኢሉ እናሃለወ ኣብ ትግራይ ናይ ስልጣን ለውጥታት እንተሃለዉ እኳ ህዝቢ ትግራይ ኣጋጢምዎ ዘሎ ኣሸጋሪ ኩነታት ክፈትሕ ዝኸኣለ መራሒ ግን ዛጊድ ከም ዘይተረኸበ ይፍለጥ እዮም። ጌታቸው ረዳ ካብ ስልጣኑ እንትእለ ጌታቸው ረዳ ሽግር ህዝቢ ትግራይ ክፈትሕ ኣይከኣለን፣ ብዝሐሸ ሰብ ክትካእ ኣለዎ ዝብል ዓብዪ ኣጀንዳ ኮይኑ እንተነበረ እኳ ንጌታቸው ረዳ ተኪኡ ስልጣን ዝሓዘ ጀነራል ወዲ ወረደ እውን ክሳብ ሕዚ ኣብ ትግራይ ዘሎ ኩነታት ንምፍታሕ ከቢድዎ ከም ዘሎ እናተገለጸ ይርከብ። ስለዚ ድማ ኣብ ትግራይ ናይ ወንበር ለውጢ እምበር ክሳብ ሕዚ ንህዝቢ ትግራይ መፍትሒ ዝህብ ሓላፊ ከም ዘይተረኸበን ህዝቢ ትግራይ እውን ኣብ ከቢድ ስቓይን መከራን ከም ዘሎን እናተጸብጸበ ይርከብ። እዚ ከምዚ ኢሉ እናሃለወ ሕዚ ካብ ምዕራብ ትግራይ ዝተረኸበ ሓበሬታ ከም ዝሕብሮም ጅግና ሰራዊት ትግራይ ብዙሓት ቦታታት ከም ዝተቋጸረ ተሓቢሮም። ካብ ፍልፍላትና ዝተረኸበ ሓበሬታ ከም ዘመላኽቶ ኣርሚ 70 ሰራዊት ትግራይ ኣብ ሓደ ሓደ ግዝኣታት ምዕራብ ትግራይ እንተጸንሐ እኳ ሕዚ ግን ተወሰኽቲ ግዝኣታት ይሕዝ ከም ዘሎ ተፈሊጦም። ብመሰረት እቲ ካብ ምዕራብ ትግራይ ዝተረኸበ ሓበሬታ፣ ጽንፈኛ ሓይልታት ኣምሓራን ሰራዊት ብልጽግና ኦሮሞን ሰራዊት ትግራይ ይመጽእ ኣሎ ብዝብል ዜና ጥራሕ ብዙሓት ግዝኣታት ለቒቖም ከም ዝወጹ ዝረኸብናዮ ሓበሬታ የረድእ። ሰራዊት ትግራይ ኣብ ልዕሊ ወረርቲ ሓይልታት ስሩዕ ዝኾነ መጥቃዕቲ እንተዘይጀመረ እኳ፣ ዛጊድ ግን ብዙሓት ቦታታት እናተቖጻጸረ ከም ዝርከብ ተፈሊጡ። ውድብ ህወሓት ሰራዊት ትግራይ ብዝምልከት ሓዱሽ መግለጺ ኣውፂኡ። ሰራዊት ትግራይ ብጅግንነት ኩሉ ዓይነት መስዋእቲ ዝኸፈለን ዝኸፍል ዘሎን ዋልታን ዕርድን ህላወ ህዝቢ ትግራይ እዩ። ሰራዊት ትግራይ ነቲ ኣብ ልዕሊ ህዝብና ዝተኣወጀ ጀኖሳይድ ብመስዋእትን መቕሰልትን ዓጊቱ ህላወ ህዝቢ ትግራይ ዘቐጸለን ንወለዶታት ዝውሳእ ታሪኽ ዝሰርሐን ዝሰርሕ ዘሎን ህዝባዊ ሰራዊት እዩ። ንዝሓለፉ ዓመታት ኩሎም ዝገጠምዎ ፈተናታት ተጻዊሩ ጽኑዕ ዋርድያ ህዝቢ ትግራይ ኮይኑ ዝቃለስ ዘሎ ሰራዊት ትግራይ ኣብ መነባብርኡ ዘለዎ ጸገማትን ክረኽቦም ዝግባእ ረብሓትን መሰረት ገይሩ በብኣሃድኡ ሕቶታት ከልዕል ጸኒሑ እዩ። በዚ መሰረት እውን ዝተፈላለዩ ኮሚቴታት ተጣይሾም እዞም ሕቶታት ምላሽ ክረኽቡ፣ መነባብሮ ሰራዊትና ክመሓየሽ ክሰርሕ እኳ እንተጸንሐ፣ ናብ ተግባር ኣብ ምስግጋር ምድንጓዩ ስዒቡ ግን ኣብቲ ዝሓለፈ ሰሙን ብዝተፈላለየ መልክዑ ሕቶኡ ኣስሚዑ እዩ። ሰራዊት ትግራይ ዘቕረቦ ሕቶ ፍትሓዊ እዩ። ዓቕሚ ትግራይ ብዝፈቐዶ መሰረት ሕቶኡ ክምለስን መነባብርኡ ክመሓየሽን ኣለዎ። ኮይኑ ግን ሕቶኡ ዘቕረበሉ ኣገባብ ስዒቡ ናይ ርሑቕን ቀረባን ጸላእቲ ንሕቶኡ ክብለጹን መእተዊ መንገዲ እኩይ ዕላምኦም ንምግባርን ሰፊሕ ምንቅስቓስ ክገብሩ ተራእዮም እዮም። ሰራዊት ትግራይ ግን ንኹሉ ሽርሕታት ጸላኢ ብደቂቕ ዝግንዘብን ዘፍሽልን ብምዃኑ ነቶም ንሕቶኡ ተበሊጾም ኣንጻር ህላወ ሰራዊትናን ሓድነት ህዝብናን ዘቕንዑ ምንቅስቓሳት ብኣግኡ ብምርዳእ ሕቶኡ ብትካላዊ መንገዲ ኣብ ምቕራብ ይርከብ። እዚ ህዝባዊ ሰራዊት ነቶም ኣብ ሰልፍታት ዝተራእዩ ሓላፋትን ዘላፋትን ምግሉእላእ መጓዓዝያ ህዝብን ንህዝቡ ይቕሬታ ብምሕታት ዳግም ህዝባውነቱ ኣረጋጊጹ እዩ። ነቶም መእተዊ በሪ ትግራይ ኣብ ሓድነት ህዝቢ ትግራይ ብዝፍጠር ነቓዕ ኢሎም ለይትን ቀትርን ኣብ ምትዓብ ዝርከቡ ጀኖሳይደራትን ተለኣኣኽቶምን ማይ ብምዕኳት ሰራዊት ትግራይ ብዝኾነ ይኹን ኩነታት ካብ ህዝባዊ መትከሉ ከም ዘይናጋዕ ኣመስኪሩ እዩ። ሰራዊት ትግራይ ካብ ዘቕረቦም ሕቶታት እቲ ሓደ ንምግዳልና ዝምጥን ክብሪ ክንረክብ ይግባእ ዝብል እዩ። ነዚ ንህዝቢ ትግራይ ካብ ሙሉእ ጽንተት ዘድሓነ ኩሉ ዓይነት መስዋእቲ ዝኸፍል ዘሎ ሰራዊት ክብሪ ምሃብ ድማ ክኾን ዝግብኦን ሕቶ ዘየድልዮን ተግባር እዩ። ኮይኑ ግና እቶም ትግራይ ንምህዋኽን ብጸላኢ ተሓዚልካ ህዝቢ ትግራይ ንምግዛእን ሽቶ ዝሓዙ ዕሱባትን ባንዳታትን ኣብ ልዕሊ ኣባላትን ኣመራርሓን ሰራዊት ትግራይ ዘካየድዎ ዘለዉ ወፍሪ ጸለመ ኣጠናኺሮም ቀጺሎምሉ ኣለዉ። እዚ ኣብ ልዕሊ ዋልታ ህላወ ህዝብና ዝኾነ ሰራዊት ትግራይ ዝግበር ወፍሪ ጸለመ ጠጠው ክብል ይግባእ። እዞም ብዝተዋደደ መንገዲ ንሰራዊት ትግራይ ዘጸልሙ ዘለዉ ኣካላት ብሕጊ ተሓተቲ ክኾኑ እውን ኩሉ ዝምልከቶ እጃሙ ክዋጻእ ይግባእ። ህዝቢ ትግራይ ሕዚ እውን ሰላሕታዊ ጀኖሳይድ ዝፍጸሞ ዘሎ ህዝቢ እዩ። ዝተመዛበሉን ዝተሰደዱን ወገናትና ኣብ ኬንዳ ኮይኖም ብጥሜትን ሕማምን ይሃልቁ ኣለዉ። ካብዚ ሓሊፉ እውን ደቆም ብኣራዊት ይምንጠሉ ኣለዉ። ኣብ ትሕቲ ጸላኢ ዝርከቡ ወገናትና ብመንነቶም ይቕተሉን ይጭወዩን ኣለዉ። ሉዓላዊ መሬት ትግራይ ኣይተኸበረን፣ መስርሕ ተሓታትነት ፈጸምቲ ጀኖሳይድ እውን ኣይተጀመረን። እዞም ሕቶታት ህዝብና ምላሽ ዝረኽቡ፣ ብሓፈሻ ድማ ሰላሕታዊ ጀኖሳይድ ዘብቅዕ ብሄራዊ ትካላትና እንትጠናኸራን ህዝብና ከም ቀደሙ ብሓድነት እንትቃለስን ብምዃኑ ህዝብና መድረኻት ብሄራዊ ሓድነት ብምክያድ ኣብ ሓድነቱን ትካላቱን ክፍተት ንምፍጣር ዝግበር ምንቅስቓስ ብጽንዓት ከም ዝቃለሶ ወሲኑ ወፂኡ። በዚ ህዝብና ብዝለዓለ መንፈስ ምልዕዓል ዘካይዶ መድረኻት ብሄራዊ ሓድነት ዝተደናገጹ ጸላእትን ተለኣኣኽቶምን ኣንጻር ብሄራዊ ትካላት ትግራይን ሓድነት ህዝቢ ትግራይን ከካይድዎ ዝጸንሑ እኩይ ምንቅስቓሳት ኣጠናኺሮም ይቕጽሉ ኣለዉ። ህዝብናን መላእ ሰራዊት ትግራይን ብሄራውን ትካላውን ሓድነቱ ዓቂቡ ንኹሎም ሽርሕታት ብምፍሻል ሰላሕታዊ ጀኖሳይድ ከብቅዕን ህልውንኡ ውሑስ ክገብርን ዝገብሮ ቃልሲ ከም ቀደሙ ኣጠናኺሩ ከም ዝቕጽል ኣየጠራጥርን ክብል እቲ ውድብ ገሊጹ ኣሎ። ዝኸበርኩም ተኸታተልትና፣ ነዚ ሰዓት ዝበልናዮም ሓበሬታታት ነዚኦም ይመስሉ ነይሮም። ንምክትታልኩም ካብ ልቢ ነመስግን።